ሰላም፣ ከመይ ትውዕሉ ክቡራት ተኸታተልቲ ፈነወ ኤሪ ቲቪ? ንሎሚ 28 ጥሪ ፍርቂ መዓልትን ፈረቓን ዝተዳለወ ዜናዊ መሰናድኦ ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ሻም ተወልደ። ፈለማ ቀንዲ ርእስታቱ። ትማሊ ኣብ ዞባታት ደቡብ፣ ዓንሰባን ማእከልን ብዝተገብረ መርመራታት 115 ዜጋታት ብኮሮና ቫይረስ ምልካፎም ተረጋጊጹ። ኣብ ዞባ ሰሜናዊ ቀይሕ ባሕሪ ተርእዮ ኩብኩብታ ኣንበጣ ምድረ በዳ ንምግታእ ኣድማዒ ስራሕ ይሰላሰል ኣሎ። ኣብ ንኡስ ዞባ ደቀምሓረ ኣስታት ርብዒ ሚልዮን ናቕፋ ሓገዝ ተኸፋፊሉ። ኣብ ማሊ ኣብ መንጎ ቀቢላታት ፉላንን ደጎንን ሰለስተ ስምምዓት ሰላም ተኸቲሙ። ኣብ ብሪጣንያ ለበዳ ኮሮና ቫይረስ ንምቁጽጻር ዝተተግበረ እገዳታት ክሳብ 8 መጋቢት ጸኒዑ ክቕጽል። ኣሜሪካ ንመበል ሳልሳይ ግዜ ደብደብቲ ነፈርቲ ኣብ ሰማያት ማእከላይ ምብራቕ ከም ዘብረረት ኣፍሊጣ። ሓበሬታ ካብ ሚኒስትሪ ጥዕና። ትማሊ 27 ጥሪ ኣብ መወሸቢ ማእከላትን ክፍልታት ተመላለስቲ ሕሙማትን ዞባታት ደቡብ፣ ዓንሰባን ማእከልን ብዝተገብረ ናይ ላቦራቶሪ መርመራታት 115 ዜጋታት ብኮሮና ቫይረስ ምልካፎም ተረጋጊጹ። ካብዚኦም 110 ኣብ መወሸቢ ማእከላት ዞባ ደቡብ፣ ማለት 55 ኣብ ሰንዓፈ፣ 17 ኣብ ዓዲ ዃላ፣ 11 ኣብ ማይ ድማ፣ 11 ኣብ መንደፈራ፣ ትሽዓተ ኣብ ድባርዋ፣ ክልተ ኣብ ዓዲ ቀይሕ፣ ክልተ ኣብ ዓረዛ፣ ክልተ ኣብ ጾሮና፣ ሓደ ኣብ ሞልቂ፣ ኣርባዕተ ኣብ መወሸቢ ማእከላት ከረን ዞባ ዓንሰባ፣ ከምኡውን ሓደ ኣብ ክፍልታት ተመላለስቲ ሕሙማት ኣስመራ ዞባ ማእከል ብዝተገብረ መርመራታት እዮም መልከፍቶም ተረጋጊጹ። እዚ ከምዚ ኢሉ እንከሎ፣ ኣብ ሆስፒታላት ዞባ ዓንሰባ ዘድሊ ክንክን ክግበረሎም ዝጸንሑ 19 ዜጋታት ሓውዮም ነናብ ቤቶም ተፋንዮም። በዚ መሰረት፣ ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታት ክሳብ ትማሊ 2085 በጺሑ ኣሎ። 1549 ካብዚኦም ሓውዮም ዝተፋነው፣ ሸውዓተ ብሞት ዝተፈልዩ፣ 529 ድማ ገና ኣብ ሆስፒታላት ተዓቒቦም ዝርከቡ እዮም። ሚኒስትሪ ጥዕና፣ 27 ጥሪ 2021። ኣብ ዝሓለፈ ዓመት ኣብ ዞባ ሰሜናዊ ቀይሕ ባሕሪ ዝተረኣየ ኣንበጣ ምድረ በዳ ዝጸፈዮም ኩብኩብታ ንምጥፋእ ኣድማዒ ስራሕ ይሰላሰል ኣሎ። ወኪል ኤሪና መሓር በላይ ንዘዳለዎ ጸብጻብ ዮናስ ኣብርሃም ከቕርቦ እዩ። ኣብ ዞባ ሰሜናዊ ቀይሕ ባሕሪ ዝሓለፈ ዓመት ዝተረኣየ ኣንበጣ ምድረ በዳ ዝጸፈዮም ኩብኩብታ ንምግታእ ኣድማዒ ስራሕ ይዕመም ከም ዘሎ ጨንፈር ሚኒስትሪ ሕርሻ ኣፍሊጡ። እቶም ኩብኩብታ ምስ ወቕቲ ክራማት ባሕሪ ይፈልቁ ምህላዎም ኣብ ንኡስ ዞባ ቅሮራ ተገይሩ ብዝጸንሐ እኹል ናይ ዓቕሚ ሰብ፣ ንዋትን መድሃኒትን ምድላዋት ድማ ጉድኣት ከየውረዱ ኣብ ሓጺር እዋን ኣብ ትሕቲ ምቁጽጻር ከም ዝኣተዉ ሓላፊ ቤት ጽሕፈት ሕርሻ ኣብቲ ንኡስ ዞባ መንእሰይ ኣድም ሳልሕ ገሊጹ። ኣብ መላእ እቲ ንኡስ ዞባ ብስፍሓቱ፣ ብዝሑን ጻዕቁን ልዕሊ ንቡር ዝኾነ ተርእዮ ኩብኩብታ ተኸሲቱ ምቕናዩ ጠቒሱ ድማ፣ ብሓያልን ውሁድን ጻዕሪ ሞያውያን ሕርሻን ሓረስቶትን ኣብ ሕርሻ ኮነ መጋሃጭያ ጉድኣት ከየውረደ ንምቁጽጻሩ ከም ዝተኻእለ፣ እቲ ኣንበጣ ዝፋረየሉ ቦታታት እውን ብመጽናዕቲ ተነጺሩ ብምህላዉ፣ ጽዑቕ ናይ ምክትታል ንጥፈታት ይካየድ ከም ዘሎ ሓቢሩ። ህዝቢ፣ ምምሕዳራት ከባቢ፣ ሰራዊት ይኹን ብሓበሬታ፣ ብስራሕ ብኹሉ ዳርጋ እቲ ስራሕ እናተዓወተ ይኸይድ ኣሎ። ሕጂ እውን የፍርሐና ኣለዎ። ኣብዘን ሰለስተ ኣርባዕተ መዓልቲ ብሸነክዝን ከባቢና በዓል ማልዔት ንብለን፣ በዓል ሕዳሪት፣ በዓል ሓስመት፣ ብኣን ከኣ ሓድሽ ኣንበጣ ይኣቱ ከም ዘሎ ከኣ ገለ ኣረጋጊጽናዮ ኣለና። እዚ እውን እዘን ኩብኩብታ ቅድሚ ሕጂ ጀሚርና ዘለና ንዓን ቀልጢፍና ኣጥፊእና ንዑ ክንጓየ ኣለና። ኣቐዲሙ ብዝተኻየደ ኣስተምህሮታት፣ ህዝቢ ኣብ ምክልኻል ኣንበጣ ዝኣክል ንቕሓት ኣጥርዩ ምህላዉ፣ ተረኺቡ ዘሎ ዓወት ድማ ናቱ ውጽኢት ምዃኑ ዝገለጸ መንእሰይ ኣድም፣ እቲ መድሃኒት ናይ ምንጻግ መስርሕ ብሽዱሽተ መካይን ዝተደገፈ ምንባሩ ኣብሪሁ። ኣብ ዞባ ሰሜናዊ ቀይሕ ባሕሪ ኣወሃሃዲ መደባት መኸተ ኣንበጣ ኣቶ ተስፊት ገብረእግዚኣብሄር ኣብ ዝሃቦ ሓበሬታ፣ ኣብ ንኡስ ዞባ ቅሮራ ዝፈለቑ ኩብኩብታ ብብዝሖምን ዝሸፈንዎ ስፍሓት መሬትን ናይ ፈለማ ተመክሮ እኳ እንተኾነ፣ ተገይሩ ብዝጸንሐ ምድላዋትን ብዝተሰላሰለ ኣድማዒ ስራሕን ኣብዚ እዋን ናይ ምቕራም ንጥፈታት ይካየድ ከም ዘሎ ሓቢሩ። እዚ ከባቢ እዚ ካብ በዓል ዶብ ሱዳን ጀሚርካ ዳርጋ ኣብ ኩሉ ከባቢታት ኩብኩብታ ኣለና ማለት እዩ። እቲ ዝዓበየ ስራሕ ናይ ሚኒስትሪ ሕርሻ ከኣኒ ስጋብ ዘፍረና ኣይንጽበይና፣ ኣብ ኩብኩብታ ክንደይ እቲ መብዛሕትኡ ስራሕና ንሰርሖ ማለት እዩ። ነዚ ኣወዳድባ ዝምልከት፣ ብቐጻሊ ኮለላታት ንገብር ኢና። ምስ ዘሎ ዝናብን ምስ ዘሎ ጠልን ምስ ዘሎ ሳዕርን ኣንበጣ ክወጹና ምዃኖም ዓመት ዓመት ተመክሮ ስለ ዘለና ንከታተሎ ኢና። ነዚ ኣወዳድባ እዚ ኣብ ኣርባዕተ ነቑጣታት ኣለውና። ኣብ ፎሮ፣ ካብ ፎሮ ዘላ ነቑጣ ኣላትና። ሓንቲ ናይ ንኡስ ዞባ ፎሮ ካብ ገደም ጀሚርካ ስጋብ ንኡስ ዞባ ገልዓሎ ትከታተል ሓንቲ ነቑጣ ኣላትና። ሽዕብ መዳወብቲ ንኡስ ዞባ ኣፍዓበት ጀሚርካ ናይ ንኡስ ዞባ ሽዕብ ትከታተል ከኣ ካልኣይቲ ነቑጣ ኣላትና። ሳልሰይቲ ነቑጣ ኣብ ጋዴን ሓሊብ ኣላትና። እዚ ካብ ከባቢ ድርባኖ ጀሚርካ ኩሉ ትከታተል፣ ንግልብቡ ንቆቦኡ ዘሎ፣ ንጋዴን ሓሊቡ ዘሎ፣ ንኩሉ ሰፋሕቲ ጎላጉል ትከታተል ከኣ ሓንቲ ነቑጣ ኣላትና። ራብዐይቲ ነቑጣ ኣብ ንኡስ ዞባ መሃይምነት ቀረባ ኣላትና፣ ኣብ መሃይምነት እዩ ቦታኣ። እዚኣ ከኣ ካብ ጫፍ ናይ ቀረባ ስጋብ ግራት ዘሎ ትከታተል ማለት እዩ። እቲ ኣወዳድባ ነዚ ዝመስል፣ ኩለን እዘን ነቑጣታት እዚኣተን መካይነን ኣለወን፣ ክኢላታተን ኣለወን፣ መሳርሒታተን ኣለወን። ስለ ዝኾነ ከኣ ካብ ወርሒ 8 ጀሚርና ስጋብ ሕጂ ምቁራጽ ኣየቋረጸን ንከታተሎ ኣለና። ኣብ ዝጠቕመና ቦታ ከኣኒ ንቐትል ኢና። እቲ ዝበዝሐ ስራሕና ግን ኣብ ኩብኩብታ እዩ። ሚኒስትሪ ሕርሻ ኣብቲ ዞባ ንዝረኣይ ኣንበጣ ንምክትታል ኣብ ንኡስ ዞባታት ገልዓሎ፣ ሽዕብ፣ ኣፍዓበትን ቅሮራን ነቑጣታት ብምቋም ናይ ኮለላ ንጥፈታት ከም ዘካይድ ይፍለጥ። ኣብ ንኡስ ዞባ ደቀምሓረ ከም ኣካል ናይቲ ኣቐዲሙ ብገንዘብን ዓይነትን ክግበር ዝጸንሐ ጽጉማት ወገናት ናይ ምሕጋዝ መደብ፣ ኣብዚ ሳልስቲ እዚ ኣስታት ርብዒ ሚልዮን ናቕፋ ሓገዝ ተኸፋፊሉ። ወኪል ኤሪና ሲራክ ገብረሚካኤል ንዘዳለዎ ጸብጻብ ኣዜብ ብርሃነ ከተቕርቦ እያ። ኣብ ዞባ ደቡብ ንኡስ ዞባ ደቀምሓረ ኣስታት ርብዒ ሚልዮን ናቕፋን 5 ኩንታል እኽልን ዘጠቓለለ ሓገዝ ንዝተጸገሙ ወገናት ተገይሩ። በዚ መሰረት ኣብ ዓዲ ጎልጎል ምምሕዳር ከባቢ ትኹል ን79 ጽጉማት ንነብሲ ወከፎም 950 ናቕፋ፣ ኣብ ምምሕዳር ከባቢ ወቐርቲ ድማ ን38 ጽጉማት ንነብሲ ወከፎም 1500 ናቕፋ ተዓዲሉ። ብዘይካዚ ኣብ ምምሕዳር ከባቢ ጉራዕ 98,000 ናቕፋ ን140 ጽጉማት ወገናት ክመቓራሕ እንከሎ፣ ኣብ ምምሕዳር ከባቢ ማእከል ከተማ ደቀምሓረ ትካል ምጥሓን እኽሊ ዝውንን ኣቶ ሚካኤል ጸጋይ ድማ ን20 ጽጉማት ንነብሲ ወከፎም ርብዒ ኩንታል እኽሊ ምስ መጥሓኒኡ ሓገዝ ገይሩ። እዚ ከምዚ ኢሉ እንከሎ፣ ኣብ ምምሕዳር ከባቢ ትኹል ንስድራ ስዉኣትን ናይ ጥዕና ጸገም ዘለዎምን 35 ዜጋታት ዝውዕል 10,650 ናቕፋ ከም እተኸፋፈለ ወኪል ኤሪና ሓቢሩ። ብኻልእ ወገን፣ ኣብ ንኡስ ዞባ ደቀምሓረ ዝነጥፉ 21 ወሃብቲ ኣገልግሎት ትካላት፣ ላዕለዋይ ሓይሊ ዕማም ምክልኻል ለበዳ ኮሮና ቫይረስ ንዘውጽኦ መምርሒ ብምጥሓስ ብገንዘብ ክቕጽዓ እንከለዋ፣ ካብ ኣስመራ ናብ ደቀምሓረ ትጓዓዝ ዝነበረት ናይ ጽዕነት መኪና እውን ብተመሳሳሊ መንገዲ ሕጋዊ ስጉምቲ ከም እተወስዳ ክፍለጥ ተኻኢሉ ኣሎ። በዘይካዚ፣ መዓልቱ ዘሕለፈ ሃለኽቲ መግብን ናይ ጽሬት ናውትን ሒዘን ዝጸንሓ 24 ትካላት ስጉምቲ ክውሰደለን ከሎ፣ እቲ ንብረት ከም እተቓጸለ ቤት ጽሕፈት ሕግን ስርዓትን ንኡስ ዞባ ደቀምሓረ ኣፍሊጡ። ኣብ ንኡስ ዞባ ሎጎ ዓንሰባ ምምሕዳር ከባቢ ዓዲ ንኣምን ዝነጥፉ ኣብነታውያን ሓረስቶት ማይን ሓመድን ብግቡእ ዓቂቦም እቶታውነቶም ንምዕባይ ዘካይድዎ ዘለዉ ጻዕሪ ጽቡቕ ውጽኢት ይረኽብሉ ከም ዘለዉ ሓቢሮም። ኣብ 2001 ብሚኒስትሪ ሕርሻ ብዝገበረሉ ናይ ሞተረ ማይ ደገፍ ዝተበገሰ ኣብነታዊ ሓረስታይ ተስፋማርያም ገብረእንድርያስ፣ ገንዘቡን ጉልበቱን ኣወሃሂዱ ብዘካየዶ ልምዓት ናይ ፍረ ኣትክልቲ፣ ኣብዚ እዋን እዚ ፍረ ክሓፍሰሉ ከም ዝጀመረን ነቲ ከባቢ ጽቡቕ ኣብነት ኮይኑ ከም ዘሎን ገሊጹ። ኣብቲ ከባቢ ብእምንን ቸሜንቶን ዝተሰርሐ ዓቢ ከትሪ፣ ትሕዝቶ ዒላታቱ ኣብ ምህብታም ዓቢ ኣስተዋጽኦ ከም ዝገበረ ጠቒሱ ድማ፣ ኣብ ርእሲ እቲ ወቕታዊ ኣሕምልቲ ኣማኢት ኣግራብ ኣራንሽን ቡንን የልምዕ ከም ዘሎን ብዝበለጸ ንምምዕባሉ ከም ዝሰርሕን ኣብሪሁ። ኣካያዲ ስራሕ ምምሕዳር ከባቢ ዓዲ ንኣምን ኣቶ ስዩም ባይራይ ኣብ ዝሃቦ ሓበሬታ፣ ኣልማዕቲ ጀራዲን ብሓፈሻ ኣቶ ተስፋማርያም ድማ ብፍላይ ብዘካይድዎ ማይን ሓመድን ናይ ምዕቃብ ስራሕ፣ ትሕተ ባይታዊ ማይ ብምህብታሙ ዝለምዐ ኣትክልቲ ኣብ ጽቡቕ ደረጃ ከም ዝርከብ ሓቢሩ። ድሕሪ እዛ ሓጻር መሰጋገሪት ኣህጉራዊ ዜና ሒዘ ክምለሰኩም እየ። ንምክትታልኩም ደጊመ ብኽብሪ ዕድም። ኣብ ማሊ ብሰንኪ ናይ መጋሃጫ መሬትን ምንጭታት ማይን ንዓመታት ክጋጨዋ ዝጸንሓ ቀቢላታት ፉላንን ደጎንን ካብ መፋርቕ ናይዚ ወርሒ ብዘካየድኦ ዝርርብ ሰለስተ ስምምዓት ሰላም ከም ዝኸተማ ተቓሊሑ። እቲ ብ12፣ 22ን 24ን ጥሪ ዝተኸተመ ስምምዓት ኣብ ዝሓለፈ ዓመታት ንኽልቲኦም ቀቢላታት ከከራኽር ኣብ ዝጸንሐ ኣውራጃ ኮኖ ዘተኮረ ምዃኑ ጸብጻባት ገሊጾም። ኣብቲ ስምምዕ ዝኸተሙ መራሕቲ ቀቢላ፣ ዓበይቲ ዓድን መራሕቲ ሃይማኖትን ንሕሉፍ ገበናት ሕድገት ብምግባር ንሰላም ክዓዩ ክመባጽዑ እንከለዉ፣ ናይ ሰላምን ምጽውዋርን መልእኽቲ ክዝርግሑ እውን ኣብ ምርድዳእ በጺሖም ኣለዉ። ብዘይካዚ ክልቲኤን ቀቢላታት ነጻ ምንቅስቓስ ሰባት፣ ንብረትን ጥሪትን ከረጋግጻ፣ ናይ ሕድሕድ ባህልን መነባብሮን ከኽብራ፣ ከምኡ እውን እታ ሓንቲ ንኣባላት ካልኣይቲ ቀቢላ ናብ ዓድታትን ዕዳጋታትን ክኣትዉ ከተፍቅድ ከም ተሰማምዓ ተቓሊሑ። ኣብ ማሊ ድሕሪ ዝተለዓዓለ ምንቅስቓስ ዕጡቓትን ብሰንኩ ዝተፈጥረ ጸጥታዊ ሃጓፋትን መዋቕር ጸጥታ መንግስቲ ብምፍራሱ ክልቲኤን ቀቢላታት ድሕነታዊ ውሕስነት ንምርግጋጽ ዕጡቓት ምልሻታት ከም ዝመስረታ ዝሕብሩ ጸብጻባት ክሳብ ምጽናት ዓሌት ዝበጽሕ መጥቃዕትታት ከም እተፈጸመ ይገልጹ። ኣብታ ሃገር ዘሎ ምንቅስቓስ ጥሩፋት ጉጅለታትን ሽበራውያን ሓይልታትን ድማ ነቲ ቀቢላዊ ግጭት ኣዕሪግዎ ከም ዝጸንሐ እዩ ዝግለጽ። ምኽታም ናይዚ ስምምዕ ሰላም ኣብ ምርግጋጽ ጸጥታ ማሊ ልዑል ደገፍ ከም ዘለዎ እዮም ምስቲ ከባቢ ቅርበት ዘለዎም ተንተንቲ ዝሕብሩ። መንግስቲ ብሪጣንያ ተኸሲቱ ንዘሎ ለበዳ ሓድሽ ጅር ኮቪድ-19 ንምቁጽጻር ተተግቢሩ ዘሎ ካብ ገዛኻ ዘይምውጻእ ዝርከቦ ተረርቲ እገዳታት ክሳብ 8 መጋቢት ጸኒዑ ክቕጽል ምዃኑ ቀዳማይ ሚኒስተር ቦሪስ ጆንሰን ትማሊ 27 ጥሪ ኣሚቱ። ቀዳማይ ሚኒስተር ጆንሰን ንባይቶ ሃገሩ ኣብ ዝሃቦ መግለጺ፣ ለበዳ ኮቪድ-19 ገና ልዑል እኳ እንተሎ፣ መስርሕ ምዝርጋሕ ክታበት ብዘለዎ ምስ ዝቕጽል፣ ካብ 8 መጋቢት ንደሓር ኣገልግሎት ትምህርቲ ክጅምር ተኽእሎ ከም ዘሎ ብምጥቃስ፣ እቲ ካልእ እገዳታት ድማ ምስ ግዜን ምንካይ መጠን ለበዳን እናተራእየ ከፋኹስ ከም ዝኽእል እዩ ሓቢሩ። መንግስቲ ብሪጣንያ ክሳብ መፋርቕ ዝመጽእ ወርሒ ለካቲት ልዕሊ 15 ሚልዮን ሰባት ጸረ ኮቪድ-19 ክኽተቡ ይሰርሕ ምህላው እዩ ዝግለጽ። ኣብ ብሪጣንያ ልዕሊ 3.7 ሚልዮን ሰባት ብኮሮና ቫይረስ ከም እተለኽፉ ክረጋገጽ እንከሎ፣ ልዕሊ 100,000 ድማ ከም ዝሞቱ ዝጠቕሱ ጸብጻባት ጥዕና፣ እታ ሃገር ኣብ ኤውሮጳ ዝለዓለ መጠን ሞት ዝተመዝገበላ ኮይና ኣላ። ብደረጃ ዓለም ልዕሊ 101 ሚልዮን ሰባት ብኮሮና ቫይረስ ክልከፉ እንከለዉ፣ ልዕሊ 2.1 ሚልዮን ድማ ሞይቶም። ዝምድና ኣሜሪካን ኢራንን ምስ ሓድሽ ምምሕዳር ዋሽንግተን ብተዛማዲ ክሃድእ ከም ዝኽእል ኣብ ዝግለጸሉ ዘሎ፣ ሓይሊ ኣየር ኣሜሪካ ኣብዚ ዓመት እዚ ጥራይ ንሳልሳይ ግዜ ኒውክሌሳዊ ኣጽዋር ክዋደደለን ዝኽእል ስትራቴጂካውያን ደብደብቲ ነፈርቲ ኣብ ሰማያት ዞባ ማእከላይ ምብራቕ ከም ዘብረረ ትማሊ 27 ጥሪ ኣፍሊጡ። ቤት ጽሕፈት ምክልኻል ኣሜሪካ፣ ፔንታጎን፣ ኣብ ዘውጽኦ መግለጺ፣ እቲ በረራ ዝተኻየደ፣ ሓይሊ ኣየር ኣሜሪካ ኣብ ዝኾነ ክፋል ዓለም ንዝካየድ መጥቃዕትታት ዘለዎ ድልውነትን ዞባዊ ጸጥታ ኣብ ምውሓስ ንዝውንኖ ዓቕምን ንምንጽብራቕ ከም ዝኾነ ሓቢሩ። ይኹን እምበር፣ እቲ ስጉምቲ ናብ ኢራን ዝቐንዐ መልእኽቲ ዘለዎ ምዃኑ ዝገልጹ ጸብጻባት፣ ኣብ መንጎ ክልቲኤን ሃገራት ንዘሎ ምትፍናን ዘዕርግ ምዃኑ ይሕብሩ። ምምሕዳር ፕረዚደንት ባይደን፣ ኢራን ነቲ ኣብ 2015 ዝተበጽሐ ስምምዕ ኒውክለሳዊ ኣጽዋር ንምኽባር ብምሉእነት ምስ እትሰርሕ ጥራይ፣ ናብቲ ምምሕዳር ፕረዚደንት ትራምፕ ኣብ 2018 ዝሰሓበሉ ስምምዕ ከም ዝምለስ ኣነጺሩ ብምህላው፣ ዝምድና ክልቲኤን ሃገራት ኣብ ሓጺር እዋን ክመሓየሽ ዘሎ ተኽእሎ ትሑት ምዃኑ እዩ ዝግለጽ። ምምሕዳር ፕረዚደንት ዶናልድ ትራምፕ ካብቲ ኣህጉራዊ ኒውክለሳዊ ስምምዕ ብምስሓብ፣ ኣብ ልዕሊ ኢራን ተደጋጋሚ እገዳታት ማሕንቆታትን ምውሳኑ ይፍለጥ። ኣሜሪካን ሩስያን ብዝሒ ዝዋፈር ኣዕነውቲ ኣጽዋር ንምድራት ኣብ 2010 ዝኸተማሉ ውዕል ክናዋሕ ኣብ ዘኽእል ጉዳይ ክዘራረባ ከም ዝጀመራ ተቓሊሑ። ፕረዚደንታት ጆ ባይደንን ቭላድሚር ፑቲንን ብ26 ጥሪ ብዛዕባ እቲ ጉዳይ ብቴሌፎን ከም እተዘራረቡ እዩ ዝግለጽ ዘሎ። ምምሕዳር ፕረዚደንት ባይደን እቲ ውዕል ንዝመጽእ 5 ዓመታት ጸኒዑ ክቕጽል ከም ዝደሊ ብ22 ጥሪ ምሕባሩ ይዝከር። ሩስያ ብወገና ምንዋሕ እቲ ውዕል ንረብሓታት ክልቲኤን ኣገዳሲ ምዃኑ እያ ክትገልጽ ጸኒሓ። እቲ ኣብ መጀመርያ ናይ ወርሒ ለካቲት 2021 ዘብቅዕ ውዕል፣ ነፍሲ ወከፈን እንተበዝሐ 1550 ኒውክሌሳዊ ኣጽዋርን ስግረ ኣህጉራዊ ባሊስቲካዊ ሚሳይልን ከዋፍራ ዝድርት ምዃኑ ጸብጻባት የረድኡ። ምንዋሕ ናይዚ ውዕል ዲፕሎማስያዊ ዝምድና ክልቲኤን ሃገራት ኣብ ምምሕያሽ እውን እወታዊ ተራ ከም ዝህልዎ ተንተንቲ ፖለቲካ ይጠቕሱ። ምምሕዳር ፕረዚደንት ትራምፕ ኣብቲ ስምምዕ ካልኦት ወነንቲ ኒውክሌሳዊ ኣጽዋር ዝኾና ሃገራት ብሓፈሻ፣ ቻይና ድማ ብፍላይ ክትጽንበሮ እንተዘይኮይኑ ግን ንኣሜሪካ ዘርብሕ ከም ዘይኮነ እዩ ክገልጽ ጸኒሑ። ኣብ ወተሃደራዊ መዳይ ቅልጡፍ ዕቤት ዘርእያ ዘለዋ ሩስያን ቻይናን ቀንዲ ጸጥታዊ ስግኣት ምዃነን እያ ኣሜሪካ እትገልጽ። ኣብ ዝሓለፈ 25 ዓመታት ብሰንኪ ክሊማ ዋዒ ብገምጋም ኣስታት 30 ትሪልዮን ቶን በረድ ከም ዝመኸኸ ጸብጻባት ኣከባቢ ሓቢሮም። ብሰንኪ እቲ ተርእዮ ኣብ ገማግም ማያዊ ኣካል ዝተደኮና ከተማታት ኣብ ዝመጽእ 30 ዓመታት ናይ ምውሓጥ ሓደጋ ከጋጥመን ከም ዝኽእል ኣብቲ ጸብጻብ ተኣሚቱ ኣሎ። ቀንዲ መስሕብ ቱሪዝም ዝኾና ከተማታት ጃካርታ፣ ሙምበይ፣ ባንኮክን ሻንጋይን ብሰንኪ ልዑል መጠን ምከት በረድ ሓደጋ ምሽማም ከየንጸላልወን ዝኽእል ቀዳሞት ከተማታት ምዃነን እዩ ዝግለጽ። ብመሰረት ጸብጻባት በቲ ሓደገኛ ኣከባቢያዊ ክስተት ኣብ ኤስያ ጥራይ ኣስታት 300 ሚልዮን ሰባት ብኣሉታ ክጽለዉ ተኽእሎ ከም ዘሎ ተገሊጹ። ኩምራታት በረድ ኣርክቲክን ኣንታርክቲክን ሕልፊ ካልእ ከባቢታት ይመኩ ብምህላዎም እዩ ዝሕበር ዘሎ። መጠን ዋዒ ንምግታእ ቅልጡፍ ስጉምቲ ምስ ዘይውሰድ መጠን ምከት በረድ ብዕጽፊ ክዛይድ ከም ሳዕቤን ድማ ኩሉ መዳያዊ ክሳራታት ክውስኽ ከም ዝኽእል ይእመት። ቁጠባ ቻይና ኣብ 2021 ብልዕሊ 8 ሚእታዊት ክዓቢ ከም ዝኽእል ኣህጉራዊ ማዕከን ገንዘብ ትማሊ 26 ጥሪ ኣብ ዘውፅኦ ጸብጻብ ኣሚቱ። ቁጠባ ቻይና ዝሓለፈ ዓመት ብሰንኪ ኮሮና ቫይረስ ኣብ ዝሓለፈ 40 ዓመታት እቲ ዝተሓተ ዕብየት ከም ዘመዝገበ ዝሕብሩ ጸብጻባት፣ እታ ሃገር ነቲ ለበዳ ብተዛማዲ ተቖጻጺራቶ ብምህላዋ እቲ መጠን ዕብየት ኣብዚ ዓመት እዚ ክውስኽ ከም ዝኽእል እዮም ዝእምቱ። ቁጠባ ቻይና ኣብ 2020 ብኣስታት 2 ሚእታዊት ጥራይ ከም ዝዓበየ ኣቐዲሙ ተሓቢሩ እዩ። ቻይና ኣብ ዝመጽእ ቀረባ ዓመታት ነታ ብቁጠባ ኣብ ቀዳማይ ደረጃ ተሰሪዓ ዘላ ኣሜሪካ ክትቅድማ ከም እትኽእል እዩ ዝእመት። ቁጠባ ኣሜሪካ ብሰንኪ ለበዳ ኮሮና ቫይረስ ብኸቢድ ከም እተሃስየ ዝሕብሩ ጸብጻባት፣ ኣብታ ሃገር ገና ብልዑል ናህሪ ይላባዕ ብምህላው ቁጠባዊ ስምብራቱ ብቐሊል ዝፍወስ ከም ዘይመስል ይገልጹ። ነዚ ሰዓት ዝተዳለወ ዜና መሰናዶ ኣብዚ ዛዚሙ ኣሎ። ብሩኽ መዓልቲ።